ቅዱስ እግዚአብሔር አምላክና ነመስግነካ አለና መንፈስ ካም ማከልና ስለዝኾነ ሽምካ ንባርኽ ዘስተምር ጽቡቕ መንፈስ ካብካዮም ካብ አፎም ድማ ማንና ያጉደልካን ተባሂልኩም ተጻሕፈ ዘስተምር ጽቡቕ መንፈስ ካም ማከልና ስለዘሎ ደጊሜ መስግነካ ኣለኹ ነዓልካ ነስተውዕል ነዓልካ ንሰምዕ ኣብ ልብና ክንዓቁር ክድግፈና ብሽም ኢየሱስ ይጽሊ ብጎይታ ኢየሱስ ክርስቶስ ካብ ናይ ቃልካ ኣድህቦና ቀልቦን ሰርቁ ከምዕዋፍ ዝተመሰሉ ናይ ጋነት ሰራርሓ بقويت أبي يسوع كريستوس مستعصر يكون بقويت أبي يسوع كريستوس مقبعين حليفنا على بكالونا آمين እግዚአብሔር ይመስገን أميكان يوم እግዚአብሔር ይመስገን لما أنتي نمهارو تمرتي بزعبة صلاتي እግዚአብሔር ይመስገን أربعة طقمتها صلاتي لا حصر عبيله نمهارين الله يመስገን ቅድሚኡ ግን እንታይ ጸሎት ማሐጽር ክልተ ነጥብ ብዛዕባ ጸሎት ክዛረብ ማለት እዩ እግዚአብሔር ይመስገን ብዙሕ ግዜ ብዛዕባ ጸሎት ክንሓስብ ኮለና ብዛዕባ ጸሎት ብዙሕ ግዜ ክንሓስብ ኮለና ኣብ ቅድሚ እግዚአብሔር መጽኻ ዘለካ ድሌታት ምፍሳስ ሞ እግዚአብሔር ካ ክመልሰልካ ጥራይልና ንሓስቦ نخوني نويكا هم خمسة خليجن نجزيابير كارز نجرنا نجرجن حدا نجر الله قويتا تايلو بسمة يسخساب حجين تاي قبر كمنيلو أيلما كمنيلو جزيابير يمسكن جن بسمة ينتحرد على منكم كنا أبو بزن تخبريلو خبريو إلو جزيابير كابولي كنا عند حدارينا يقول لك زي صدرا بيتي دلي ويدما مسؤول ويدل مالتي يسوع كريستوس هذا معسر تقولته لك مزامور تخمر صام كله خمسة بلنا قدم تايلو قدم مسؤول خانو يبلنا نعبران صحفي خمزيلو بزح جزء أبولي كدان بزعبا منافستي ويكاب بزعبا استفلا ليو زودقو ملأختي بلهم قال እግዚአብሔር كزارب كلهم تايلو نعبران صحفي بحق نزر أبراهام تاي قبوريلو العلو إلو مسودقسي زر أبراهام مالت تي سب مالتي ويكاني سب زبلو وديو جن تي أبراهام جيرو ويكاني بني أبراهام أمنة جيرو ويكاني بتي أجزابير أبراهام ذهبوا ممرحنا أمنة جيرو نزمت أزبلوا كل أجزابير تاجروا العلوة أمبر نمل أختن تاجروا منيلو أهل علمن سلزي أجزابير صدرا كاب قدم يدلن يرو زن وديقهم تمز ودق مل أختي لو يهدا خصف كله مالتي دحري من متيم سب مالتي سب مسودقها عن أجزابير جن من العلوة نمل أختي العلمن نبلنا نسبات جنا العلوة مهنياتهم تايس لزدلي حبرت سلازدلي مالتي زابير يمسكن انتي سلازدلي حبرت سلازدلي زابير كل جزء انتي يدلي تعمي حبرت يدل مالتي سلاز صلاه قدم تايو حبرتي مالتي يسوع كا زفقرن انتلو قال يحلو يلو ابوي دما يفقرو نابو دما نمص يلو ابو خا محضر كنغبر انا يبلنا زابير يمسكن سلاز زابير ويكاني زابير بمنفس قدس اب حدش كيدان نسبات ذهبهم عدل ويكاني access مالتي سلازخ أنا بقول متوصي من تطبعات على النايلو access على النايلو كل سب access يبولون ويدما كل فترات access يبولون بيسوع كريستوس كما تقول حدا سب جنان تايو تدقى يخفتلو نايك زابير منفس كاني ناوي مت زابير يمسكن أبو مسبون مسودن كان انت يجبر حبرتي يجبر مالتي نحبرت ترجمن في اللي قالوا حكي لهم قدم قدمنا بزمن ساي أب دبي كله حد سب كابز خيدو مالتي أب دالاس نوي حمت جيروسي أنت هون كان يتمرع خايل يوم عدمي بتعمل دفي مالتي لحد تايلني أمريكا سيتي حدا رأي بهجة كان يبلني إيه هي اليوم مهنياتو سبعي يوص تسبيتي تمتص قلعو تقبله أنت يقول له من يلو حبرت حجي أنت ياخذ الدليل fellowship ويكاني حبرت بتعمى قداسي مالتي እግዚአብሔር fellowship ይዝደልል ሁሉ ምስ እንታ ንገብር ክንከውን እግዚአብሔር ይመስገን ክርስቲያን ጥራይ ኾንካ ሕብረት ድሕርዳ ዘይብልካ ኮይኑ ኣዝዩ ኣጸጋሚ እዩ ምክንያቱ ኢየሱስ ክርስቶስ እንታይሉ ቤተይስ ንኹሎም ኣሕዛብ እንታይሉ ቤት ጸሎት ኢሉ ቤት እግዚአብሔር እንታይ ናይ ጸሎት ቦታ እዩ ክርስቲያን ብምንታይ ዝፍለጥ ብጸሎት እዩ ዝፍለጥ እግዚአብሔር ይመስገን ናይ ጸሎት ህይወት ካን ድሕርዳ نادخ مخيدو كل نجار يزدكم مالتي كل نجار يفعفح زبل مالتي
أبولي كنان ويا بحدش كنان بزحتني أملاخ سبات بزحت حيالات إن من تاي وديقهم من دحرينا كابت صلوت سلزور ديا أم بقوم نجزابير كحتو جميرو مهنياتو أبتجزيتي إسرائيلاوين تاي جبرون يروم نجزابير يقص عم نيرو بحدا ما قصعتي حلفهم نيرو انتي سلز جبرو حتيات سلز جبرو مالتي كاب أمن العلي جن أهزاب حتيات يجبريان كاب إسرائيلاوين العلي سوم جنا أي تقصعون مالتي كودا توم قصعتهم ويكاتهم نجزابير زتقام لهم أحلف منيو توم كالوت عليتهم نيرو مالتي نجزابير بزح مجدي زتقام نجزابير نكيروس معرف 4 سلسلة إسياس كل علو خلو كيروس أمان نيرو እግዚአብሔር ያምን ነሩ አምን ቂሮስ ባቢሎናዊ ወይካ ወድ ፋርሳዊ ካሚ ጥራይዘ ይኮነ ናምላኽ ብንም አይፈልጥኒ ግን መፈጸምን አይት ትንቢት ገይሮ እግዚአብሔር ንቂሮስ ነትቁቡስ ይሉ ቁቡ ይሉ ወቃል አምላኽ ንቂሮስ ነትቁቡስ እግዚአብሔር እንታይ ክቦ ይሉ ሕቆ ነገስታት ክፈትሕ ይሉ ኣብ ሕቡ ዝተሓበ መዝገብ እንታይ ገይረ የለኹ ሂበ የለኹ ይሉ ንዛዕባ ኣሶር ክዛረብ ከሎ ሸበጥ ቁጣዓይ ጥቆመሉ ይሉ ኢሳያስ 13 ማለት እዩ بزح كندري نخدينا ألكسندر the Great نفارساويان كسعرهم كولوسي عسرت حدا دانيال الحرام بيبنيا يوناني يبلو حكيدو غريك مالتيو يونان خمصيلو نداس عرخ عن السوق سعري بلنا دا مالتيو እግዚአብሔር ንዑ ተጠቂሙልኝ مالتيو እግዚአብሔር استفላለየ ነገር ይጥቀሚ مالتيو نمنتاي نهزبونا منتاي كم صوم ناب حبرات كم صوم ناب صلوت كم صوم مسؤ حبرات الجبر مسؤ خما قالوا مسؤ كل جزء يخون مالتي نتوم أحزاب جن كل عينة شبط يتتقيموا مالتي نمتفع زهون شبط يتتقيموا ده هارت ستاندرد حد عينة هيكون أنت ممزني ناي هزبو ستاندرد كل جزء انتاي لعلز بلاي بالعلز بلا ما قد يزفردوا مالتي سلز أم بقوم بزنا جرز خكات عمس بلا دايب لنا معرف كلت قطر 4 قدمي انتايلو انا خاني بزعباز تطنقق من تانك سمع عم انتاي كوينه يصبل خيلو اب سفرا محلويه يلو قدمي خافت سفرا محلوي وريدو نيرو مالتي እግዚአብሔር كنتايلو لك ذا سفرا محلو زيا طريخه تحلو ايلو صادق بامنت يزنبر እዚ ቦታ እዚ ጥራይ ክትሕልዎ እየ ዝደለካ እዚ ሕብረት እዚ ጥራይ ክትሕልዎ እየ ዝደለካ ኢልዎ ኣብዚ መንፈስ ዝኽትሉ ጥራይ ዝደለካ ኢልዎ صادق بامنت يزنبر ማለት እሱ ማለት እዩ صادق ሰብ በእምነቱ ይዝነብር ኢልዎ بتمس እግዚአብሔር ዘለካ ሕብረት እሱ ኢኻ ሜንቴን ትገብሮ ኢልዎ بو ጌርካ ኢኻ እንታይ ትገብር ትጥሕስ ኢልዎ بو ጌርካ ኢኻ ንጸላእ ትጥሕሶ بو ጌርካ ኢኻ ንቐጽሪ ትዘልል ኢልዎ እግዚአብሔር ይመስገን 46 መዝሙር ዳዊት ከምዚ ኢሉ ኣሎ እግዚአብሔር ንዓና ምዕቆብን ሓይልን ኢሉ ኣብ ግዜ ጸበባ ኻኒ ፍጡን ረድኤት ኢሉ ስለዚ ኣኽራን ተተናወጹ ኢሉ ማያት እንተዓፈረን ተሃመመን እዚ ኩሉ እንተኾነሲ ንሕና ግና እንታይ ንገብርና በረኒና ኢሉ نختم أملاخ يلو شعلاو تحتي لنا ندحرينا نعاز ستي فلو يربا الله يبلنا تاي مالتي كل عينة شجرك ما تصخري نخل سب زخون مالتي نختم أملاخ جنا نبينا زخون انت له ربع ما يز ستي الله يبلنا እግዚአብሔር ይመስገን ስለዚህ እንታይ مالتي ندحر دا እግዚአብሔር نعنا معقب الحيلنيو ناي أملاخ سب بتناي أملاخ ነገር ይዝነብር مالتي نس እግዚአብሔር بزلو حبرت يزدحن እግዚአብሔር ናምባቆምkom ይልዎ دايلو شجرنا إسرائيليان كفتح يبلون انتي دا اتصادق بينو نسو انت تقبر يلو نسو ترايز نبر يلو نسو ترايز سرفايف تقبر نسو ترايز دحن يلو مغنياتو نسو نت حبرات منفس لزحلو نت حبرات نت نايت صلوت منفس لزحلو مالتي اب زكرياس كوم يزبلنا منفس مهللا خعولهم يلو እግዚአብሔር ናው ክትቀርብ ምስደለካ መንፈስ መህለላ ይዘውልካ مالتي እግዚአብሔር ይመስገን نصلوت تزدف أكا زبل حيل كل عدل كتقملو صبوي منيات كل جزيت تزدف أكا حيل يترغبون يخا تام تايم زي أخو دام خملس مثل كاست منفس سنة نجزابير أبتزد يللو جزي أبتقرب أخلو نتاي كبر ويلو دلي ويلو نجزابير يمسكن سلز منفس قدوس نتاي تكبروا يلون نتسلونك معرف حموش تبع الله نتاي لوم نتحاوناتو يلوم نتزندد نتزصوعكم نتدمص زمصلكم نتناب صلوت زدفعكم زبلا نعو انتهي تكبروا اي تدفنوا اي تطفئوا كال مال امونغو الي الكم كاو اي توصو يزبل دلو منيات منفس قدس انتهي يزغبر زحلو እግዚአብሔር ይመስገን ነቶም ዝዘዝዎ ዝሃቦም እንታይ ይብለና አል እግዚአብሔር መንፈስ ይሉ ምዕራፍ 10 ግብረ ሐዋርያት
እግዚአብሔር ይመስገን ስለዚህ ንኣንባቆም እግዚአብሔር ከም ዝኢሉ መሊሱሉ ማለት እዩ ኢሳይያስ ምዕራፍ 60 እንድሕር ዳርኢናዮ نو أحزاب سخلهم انتخبروا ميلو طبعاً سلمات نخلهم انتخبروا ميلو كشفنا ميلو تنسي برهي خبلا خلون يرساليم تنسي برهي خبلا خلو مكريستيان أب عالم ده تفتح حزب فتح شجرة يكون أنت عندها بز حزب خيد زلوا أجمع ترايو شجرة ترايو وسخ زلوا again ستيل كعنده وسخ خيد ما نعتقد على الجزائر ده حاشة زخيد زي كونس ده خفاء زخيد كم زخونة ترايز نجرنا مالتي جن صادق جن نبين أنت يكبريو نبين خنبريو بأمنة طويلو مستمسك زعبير زلوا حبرة استلعله كابتمسك زعبير زلوا fellowship استلعله نبين نسخ خنبريو زبلون دلون عم بقوم صادق جناب أنت يخنبريو بأمنة طويز نبر عم بقوم نزم استرد أشعرت ما تشرش عن تايلو أنا جنايلو بجزعبير عم لخين تخبري كحجوس سيلو كبرخت بوتايك عزوردني يلاني لو جزعبير يمسكن أفتبرخت بوتا كل جزء متصنحت راي كم زواتو دا تردو أمسي مالات سلازي صلاة انتايو حبرتي مس እግዚአብሔር مخاني እግዚአብሔር يمسكن fellowship مس مقباري ناب صلاة تمتص خلقا انتاي سلازلو يتصلى يبالني وي إذا مرح زلو بروجرامز انتاي أرأس زهيبنا يبالني تقندنا يصلاة علاماكو حبرت مقباري تقندنا يصلاة علامة انتايو حبرت مقباري نسب قرنطس كوميلوم فقر እግዚአብሔር አቦ ጸጋ ጎይታና ኢየሱስ ክርስቶስ ህብረት ግና መስመን ይልዎም ምስ መንፈስ ቅዱስ ኩሉ ግዜ ምሳኹም ይኹን ይልዎም ህብረት መንፈስ ቅዱስ ኩሉ ግዜ ምሳና ክህሉ ይግባይ እግዚአብሔር ይመስገን ስለዚህ ጸሎት እንታዩ ህብረት እዩ እግዚአብሔር ይመስገን ጸሎት ህብረት እዩ ልክዕቲ አብ ዘካርያስ دايلوم قبل علي بيت داويتن قبل علتهم أبي يرسالهم زنبرون منفس أجان هلالان كخوعي نساتهم كأن نعي نتزوج أو كتموت يوم إلو كم تنحد ولود زبخيلو كم غا نبخر يوم مرير حزن كم زبخ حزنولو أمريرون كحزنو يوم يبلنا زابير مسكن سلزي صلاة مالت انتايو حبرات مالتيو مالتي زابير مسكن قداميتي ساعات 4 تقمتات هنا لنا مش 4 ترايخ زارب ناي صلوت تقم بزحيو لعاد صلوت نحر تزاربنا رأس تقفيه حقيقة حصر عبيلنا جن زين كن زارب يا أخلنا ناي مالتي صلوت انتايو قدام يتقمو ساعاتي زابير مسكن ويكانت ساعاتي زبكة كل جزء إنرجي زبكة مالتي منفسها وقناعات منفسها وساعات سؤال كاتم سؤال نجار أيقونا نحر دارينا أبيت كريستيان كل جزء أتى بيت كريستيان زعبيو ويد ما أوز تولد ويد ما نايتهم أمن تولد زخانو دحر عيسر عمت دحر عيسران حمشان عمت مسرانيام فرق أم كابهم يوصيام هيستوريكالي يزدار عبد الله فرق سبتاي قبري يوصي مهنياتو حزو زغ الحايلي أي رخبان مالتي هنرينا هذا حراي إسياس 50 شمنتون كميلو دقيقة أنا نتزود دقة أنت خبروا يوم مسرت كانت صويا ميلو نمتاي نايت صلوت منفس زم صلوت إيز مالتي جن انتاي خبر دري سب ساستين زقوا ربيت إخزابير كان آتيو سبب بيت إخزابير زصنحو انتايو من نقاحي زكاة أسأل كان آت انت اللو تراي تصنح انت زي بقول له تصنح هيكلني سلاز أسألي من نقاحن سمعتن زم تسأل كان تايو ناب إخزابير بمقراب كايو in fact كانت بقليل زمت سايكون كانت لوز يقبروا يوم بزحات سبات بطرس حد جزي نبوتاتو قناعت مسيو تناي أملاخ قناعت قديفو مالتي أب غلاطيا أب أولوس كو أسو خلو خميلو نحنا بتصدقان بحن كل الناس كما يجير كان تاي تقبري له كما يجير كحجي مسا يهود رأس خافليا أيهود حدا بهال نيروم كابتناتهم عليت وصاي انتي يقبرنيا مسكال عليت هاي صنبرنيا مسكال عليت اي بلعو مسكال عليت كوف اي بلونيا بطرس ترديو يزي عرف عسرته قبر هواريات نا እግዚአብሔር መንፈስ ተዛሪቦይ በላዓለካ ሀብዚልዎ ምሳሌ ገሩ ማለትዩ ማንያቱ እግዚአብሔር ዘርኩ ዘቀደሱ አይተርኩሱ አይልዎ ጴጥሮስ ነዊሕ ግዜ ምስ ህዛብ ወንጌል እንዳመስከረ ኸይዱ ይመስለኒ ኣብ ሓደ እዋን ግና ጴጥሮስ ቅንኣቱ ሉዝ ገሩ ሪኢኹም ኣለኹም ሬሲዝም ይባላል ኣሎ ሓቀይዶ ኣብዛ ዓዲ ኮመን ዝኾነ ወይ ድማ ኣውራጃውነት ይባሃል ዝኾነ ክንብሎ ንኽእል ዝተፈላለየ ማለት እዩ ካብ ምንታይ ዝመፅእ ንሕሪና ብዙሕ ግዜ ኣብ ክርስትናውን ተራእዩ ጎይታ ከምዚ ኢሉ ተመገድ ሓቅኻ ብሰር ብዙሓት ክትፅረፍ እያ ኢሉ ንክርስትና ብዙሕ ዘፅረፎ ስም ናይ ክርስትና ዘፅረፉ ብዙሓት እዮም
ብዙሕ ግዜ ከምኡ ንገብር ኢና ማለት እዩ ታሪክ ናይ ዝሃገር እንድሕርኢና ሓደ ኻዊ ማለት እዩ ንምንታይ እንድሕርኢልና እቶም ቀዳሞት ወንጌል ዝተረድኦም ብኻልእ ስስዕን ዝተሓዙ ነቲ መንፈሳዊ ዋኒን ገዲፎም ዝኾነ ነገር ክገብሩ ስግኦም ፍኑ ይኸውን ማለት እዩ ብምሉእ ልብኹም እንተደልይኹምኒ ኢሉ እቲ መንፈስ ጸሎት ጾኢልካ ይትረኽቦን ኢኻ እቲ ቅንዓት ቀጻሊ ምሳኻ የለን እንተዚ ሓሊኻያ ማለት እዩ ስለዚ መንፈስ እንታይ ግበሩ ኢሉ ሓሉ ኢሉ መንፈስ ኣይተጥፉ ኢሉ መንፈስ እግዚአብሔር ምሕላው ዝደሊ እዩ ማለት እዩ ወዴ ኢሉ ኣሎ ኣብ ምሳሌ ህይወት ካብኡ ዝፍልፍል ኢሉ ካብ እንታይ ዝፍልፍል ካብኡ ስለዚ ንልብኻ እንታይ ግበሮ ኢሉ ስለዚ ህይወት ካብ ልብ እምበር ካብ ተግባራት ኣይኮነን ዝፍልፍል ኣብ ልብኻ ዘሎ ይንደገ ዝፍልፍል ትገብሮ ናብ ልብኻ ኣይመጽን እዩ ኣይልውጥኒ ማለት እዩ ስለዚ ንልብኻ ትሕልዎ ከለኻ ማለት ልብኻ ምስ ኣምላኽ ዘለዎ ካይዳኻ ትሕሉ ካልእ ኣይኮንካ ትሕሉ ማለት እዩ ስለዚ ኤርምያስ ሓደ ቃል ይሂቦም ኣሎ ንእስራኤል ነቶም ተማሪኾም ዝኸዱ ማለት እዩ እንድሕር ዳ ብምሉእ ልብኹም ደልይኹምን ኢኹም ትረኽቡ ኢልዎም ርኢኹም ኣለኹም ኣብ ዘካርያስ እንታይ ኢሉ ኣብ ልዕሊ ቤት ዳዊት እንታይ የኸፍስስ ኢሉ መንፈስ ምህለላን ጸሎትን እዩ ስፒሪት ኦፍ ሳፕሊኬሽን ንኣምላኽ ዝብል መንፈስ ማለት እዩ ስቕ ኢሉ ዝጸሎት እዚ ኣይመጽን እዩ ስቕ ኢሉ ዝቕንዓት እዚ ኣይመጽን እዩ ስቕ ኢሉ ዝሓይል እዚ ኣይመጽን እዩ ግን ነዚ ክፍሰልኩም ድሕር ኮይና ኢሉ ኣትሊስት ሚኒመም ንስኹም እንታይ ክትገብሩ ኣለኩም ብምሉእ ልብኹም ክደልዩን ኣለኩም ብዙሕ ግዜ ጸሎት ኣብኒ ይብል ይሰብ ሓቂ ዶ ንኹላትና ኩሉ ግዜ ጸሎት ኣብ ጽቡቕ ዝተናቓቕሕ መንፈስ ኣይትህሉን ኢኻ ማለት እዩ ግን ቀጻሊ ኣብኡ ክትህሉ ይደልየካ እግዚኣብሔር ብምሉእ ልብኻ ክትደልዮም ዝጀመርካ እዩ እቲ መንፈስ ክፈስስ ምስ ዝጅምር ድሕሪኡ ፍሪ ራይድ ይሂበካ ማለት እዩ እግዚአብሔር ይመስገን ማኪና ክትስእ ኮላ ርኢኹም ኣለኹም ኣብዚ ዓዲ ብኤሌክትሪክ ስለ ዝኾነ ማለት እዩ ኣብ ዓድና እንድሕር ዳ ርኢኹም ቁሪ ይኸውን ሓደ ግዜ ባትሪ ኣቢ ሽዑ እንታይ ትገብራ ትደፍኣ ሓንሳብ ምስ ደፍኣከያ ግን ብኻልኣይ ማርሻ እትስእ ባይዘወይ ምክንያቱ እቲ መጀመርታ ነቲ ባትሪ መጀመርታ ዘተስኦ ቀዳማይ ማርሻ ንሱ ስለ ዘይብላ ማለት እዩ ባትሪ ስለ ዝወድአ ሓንሳብ ምስ ተሰኣከያ ግን ብድሕሪ እንታይ ትገብረካ ተሰኪማትካ ትኸይድ ማለት እዩ እንታይ ዝብል ደሎ ብዚ ሓንሳብ እንድሕር ዳ ኣትኹም ኩሉ ግዜ ክትህልው ኢኹም ግን ንስኻትኩም እንታይ ክትገብሩ ኣለኩም ብምሉእ ልብኹም እንድሕር ዳ ደልይኹምኒ ኣነ ኸ ቀጻሊ ተኽበኩም ኢሉ ንዓይ ዝደሊ መንፈስ ክህበኩም ኢሉ ዳዊት ከም ኢሉ ኣሎ ልበይ ኣብ ክንድኻ ኮይኑ ንገጽካ ድለዮ ኣብ ውሽጥኻ ኮይኑ ዝኽሕክሕ ናትካ ጽቡቕ ድሌት ኣይኮነን እቲ ምእንቲ ሰናይ ፈቓዱ ኢሉ ኣባኻትኩም እንታይን ዝገብር ኢሉ ቃል እግዚኣብሔር ድሌትን ግብርን ድሌትን ቅንዓትን ካብ እግዚአብሔር ይዝመጽእ እግዚአብሔር ቀና ኣምላኽ እዩ እግዚአብሔር ይመስገን እንድሕር ዳ ካብቲ ቅንዓቱ ተኻፊልካ ወይ ከዓ ምስኡ እንድሕር ኣለኻ ኢኻ ካብቲ ቅንዓቱ ትካፈል ፊናንስ ኢሉ እግዚአብሔር ይመስገን ፊናንስ ኢሉ በቃ እቲ ቅንዓትስ እንታይ ገይርዎ በሊዕዎ ሌዊ ልክዕኮም ገይሩ ነቶም ሕዋቱ ኣሕዋተይን እዮም ክሳብ ዝብል ኮይኑ ማለት እዩ በቲ ናይ እግዚአብሔር ቅንዓት ነዲዱ ተቓጺሉ ማለት እዩ ኣይፈልጦምኒ ኢሉ ንሕዋቱ ብሰይፊ ኣትዎም ነቲ ቅንዓት እግዚአብሔር ስለ ዘለዓሎ ማለት እዩ ዳዊትን ከም ኢሉ ኣሎ ቅንዓት ቤትካ በልዓኒ ስለዚ ንሕዋተይ እንታይ ኮይኑ እዮም ጓና እንደቆነይ ከዓኒ ጓና ኮይኑ እዮም ይብል እንታይ ማለት እዩ ቅንዓት እግዚአብሔር ምስ መጸ እሱ እዩ ዝፈለይካ ማለት እዩ እግዚአብሔር ይመስገን ቅንዓት እግዚአብሔር ምስ መጸ ንሱ እዩ ናብቲ መንፈስ ጸሎት ዘእትወካ እሱ ምስ ኣተወካ ግን ካብኡ ፍሪ ራይድ እሱ እዩ ተሰኪምካ ዝኸይድ ኖ ሞር ስትራግል እግዚአብሔር ይመስገን ስለዚ ቀዳማይ ቀጻሊ ምንቕሕን ኣብ ቀጻሊ ጽምኣትን ክትነብር ይሕግዘካ ማለት እዩ ጽምኣት ተዘይብሉ ክርስትና ብጣዕሚ ከቢድ እዩ ጽምኣት እንድሕር ኣጥፊኡ ኩሉ ምስኡ ዝመጽእ ነገር እዩ ምክንያቱ እግዚአብሔር ንመን እዩ ዝርከብ ኢልና ቃል ኣምላኽ ነቶም ዝደልይዎ እግዚአብሔር ገጽ ሰብሪ ኣይዳልን እዩ ዘዳልወሉ ሓንቲ መገዲ እንተያ ናይ ሰባት ድሌት እዩ ነቶም ብምሉእ ልቦም ዝተወከሉ ምእንታን ከጽንዖም ኢለንሲ ዓይንቲ እግዚአብሔር ኣብ ምንታይ እንድዞራ ኢሉ ቃል እግዚአብሔር ኣብ ኩላ ምድሪ ይዞራ ብምሉእ ልቡ ናኡ ዝተወከለ እንተሎ ስንዑ እንታይ ክገብሮ ከጽንዖ ምክንያቱ ክጸንዕ ኣይክእልን እዩ ብርእሱ ናይ እግዚአብሔር ሓይሊ እዩ ዘድልዮ ስለዚ ናይ እግዚአብሔር ዓይንቲ ኩሉ ግዜ ኣብ ምድሪ እንታይ ገብራ ኢሉ ይዞራ ሓደ ይዕላመን ነቶም ብኡ ዝተወከሉ እንታይ ክገብሮም ከጽንዖም ንፊላደልፊያ ከም ኢልዎ ሓይሊ ዓቕምኻ እንታይ እዩ ሒደት እዩ ግን ንቓለይ ሓሊኸዮ ንስመይ ከዓኒ
أي كحد كان سلازم ما نمسب كعصو زي كل كفوت دقة فكايلو إخزابير يمسكن عقمي أيكون نزدل إخزابير مالتي مو كان يزدلي ملاقص تمسكن يكون سلازم قد سالي من قد سال سمعت زهبك كان نجار انتايو ناب إخزابير قد سال المغربي ملاقي مسكن بيت أملاخ حجون تاينا النيو بيت صلاتي ناي بيت إخزابير بتصلاتي يزفلت ناي صلات مدبات كسرع كله بزح حساب كوحد كتريقه خلها ناي صلات مقرات سلازي طعمه مالتي وي صلات سلازي تردو يقاتبل وي كا اب منفس من نقح سلازي يله مالتي ግን ሓደ ፍታሕ ጥራይ ዘለዎ ሓደ መልሲ ጥራይ ዘለዎ ከምኡ ኢሉ ኣሎ ብምሉእ ልብኹም ድሕሪ ዳዕደሊኹም ኢኹም እንታይ ትገብሩኒ ንኽትደልዩኒ ክልተ በበይኑ ዓይነት ቃል ይዝጥቀም ሓደ ምድላይ ሓደ ከዓ ሲክ ወይ ከዓኒ ዲፕ ዝኾነ ምድላይ ማለት እዩ ንኣምላኽ ዝጸምእ ንኣምላኽ ዝናፍቕ ንኣምላኽ ኣብ ውሽጡ ኮይኑ ንገጸይ ድለዮ ዝብል መንፈስ ማለት እዩ ተኸላይ ክትደልዩኒ ኢኹም ኢሉ ሽዑ ከዓ እንተ ክትገብሩኒ ኢኹም ክትረኽቡኒ ኢኹም ኢሉ ስለዚ إذا مالتي إسياس 26 قطر 3 فوكس كتجبر يحجزك يبلنا حكيدو كم زي يبلنا إسياس 26 نتي أبغى تمحت أنا يلو نتصنع زهقنو نتصنع زهقنو أبغى سلة تمحت أنا بمنتهى تحلو يلو بسلام وبسلام تحلو يلو زابيري مسكن نتوم بملء لبوا ما بخاص توكلوا نابخاز موصوسي እግዚአብሔር ታይ ዝገብሮም ፎከስ ከም ዝገብሩ ይገብሮም ኣብ መገዶም ዲስትራክሽን ከም ዘህልዎም ይገብሮም ማለት እዩ ፊልጵ ምዕራፍ 4 ቁጥር 6 7 እንkom ብለና ድሌትኩም ዘበለስ በጸሎት ልማን ምስና ጋና አምላኽ ይፈለጥ እንበር በገለ ኳይ ተጨንቁ አምላኽ ሰላም ከአን ይሉ ነቲ ካብ እምሮ ዝበልጽ እዩ አእምሮ ክጥርንፎ ኣብ ዝከብደሉ እዋን ናብ ጸሎት ምዝመጽእ አምላኽ ሰላም ይዝሕልዎ ማለት እዩ እግዚአብሔር ይመስገን رامي معرف 15 خميل له حكيرو أملاخ سلام كأني نديابلوس كالتيفو انتاي كالتيفو أب تحت أجرهم تاخو قبرو إلو قد قطعي لنا لا بيري مسكن سلازي حدا خابتي تقومو نسوي مالتي مزمور 73 نرأيه مزمور 73 أسف زبالني أملاخ سبالو حكيرو السبزي انتاي له نازل لنا كنا بوينا انتان زينا بالمالتي مزمور 73 بحق أملاخ إسرائيل سنايو نتوم نصوه اللي بزلهم كأسنايو يلو سقمتين من دلهاتس قريبا نبركو أنا جناس نكلكل مبال سقمتين كان من دلهاتس قريبا نبركو راه وارسي عن مصر أخويلو أسف نبغى زعبير مستملسة نبيت مقدس مسأتوه دايجرو دحرك زعبير مسأس أنا نوع يزميروز مزمور زي سلازي استفعل عليه سيناريو ويكأن في الساميتات ندم أي زرب الله مالتي حدا خابت دبولون تايو راه وارسي عن مصر أخصين دفارات كنا كلهم يلو قصر سلسته مالت انتهي مالتيو ناي كالوت سبات الناتور إيوة كنا تأثر كلش أنا كالوت سنتهي في اللي عندنا محل فوسان كماسي تعموا من نبر الله ويزبل الله قال انتايلو أنا خاني نخنتو انتاي جريلو بخنتو أدوي أنت هيلو قصر 10 4 ملو معلتي تسكيلو نجهون تقصي عمو بأرسن اللبي بخنتو أنت هي أدويون بنسهنا حسيبه كنتو يزغلوا تجبر كويلو أبى أملاخ سوال حنت نجار عركبن القادة تياتهم صبوا الله إلو مالتي كم إلى خزارب أنت زخون سي نولد ولدهم تقلم كوني رايلو أي تزاربن جن بلبي حاسبوني رو مالتي نزق استوع المس حاسب كوس نم مقدس أملاخ كسع زاتو مودعتهم كسع زستبلسي أزو يشجرنا برايلو ريحهم علىهم الحسابات زشجروا النبرة كسع أنت يزخوني كسبنا مقدس زاتوي مالتي أبت مقدس إخزابير مسأتوه نبتنا يتصلوا السفرة مسمسة إخزابير يمسكن رومي 10 تقلتن تايب لنا نسقاهم سنتاي جيركم أقربوا يلو مسواتي جيركم أقربوا أنت عينت مسواتي هي ويلو كتسالي إسرائيلوين كم يوم تأزيزهم بتعميز جرم تبملو أب حدش كده سبات نإخزابير منفس كروخ بيلهم زمس وتمكرو أبولي كدانسي بمنتاي مسرعي تزالي دلو بتريتش ولا سنبلو ويكان بتناي بعلات مجدي بوي تدالي زلو مجمر تانتاي جبري لوم مسوات تمصيل لوم مسوات ملوك خونا له أو خانتاي تجبرو تحرد ويلوم يسوع كريستوس يبلنا أنا إبراهيم صحفي أم منتاي تحرد يلو أبتدق سفرة أو يو تسقيلو أو يموتو
نحنا خا نصرف تسكيمنا نوصا انتي نغبر يلو نوصا يلو معناتي ስለዚህ ናብ ኣምላኽ ክትቀርብ ከለኻ ገለት ትኸፍሎ መስዋዕት ኩሉ ይኽእል እዩ ማለት እዩ ግን ንግዚ እዩ ንሱ ታንቶ ይድበልናዮ ኣብቲ መንፈስ ምስኣትኻ ግን ንሱ ይጽረካ ዝኸይድ እግዚአብሔር ናይ ሰብ ሓይሊ ኣይጥቀምኒ በሓይል ፈረስ ደስ አይብሎኒ ይብለና ሓይል ፈረስ አይብጎኒ በእጋር ሰብ ካንተ አይገብርኒ አይሕጎስኒ ናቱ መንፈስ እዩ ዝጥቀም ማለት እዩ ስለዚህ ነዝም ፍጻሜ እዚ እዩ ዝዝክር ዘሎ ኣሳፍ ማለት እዩ ናብቲ መቅደስ ምስኣትኹ ነዚ ከስተውዕል ምስ ጀመርኩ ግና እቲ ናቶም ጥፍኣት ወይ ከዓ እቲ ናቶም መወዳእታ ክሪኦ ጀሚሩ ማለት እዩ ልበይ ምስ መረረ ኣብ ኮላሊተይ ምስ ተዋጋእኩ 21 ዘንብብ ዘለኹ ዓሽኹ ደንቆሮም ነበርኩ ኣብ ቅድሚኻ ከም እንስሳ ኮንኩ ንስኻ ብየማነይቲ ኢደይ ሒዝካ ብምኽርኻ ክትመርሓኒ ብድሓር እውን ናብ ክብሪ ክትቀበለኒ ኢኻ ኢሉ እግዚአብሔር ይመስገን ኣብ ሰማይ ብጀካኻ መን ኣለኒ ንዓኻ ኸብሪ ኸብኩስ ኣብ ምድሪ ዝደልዮ የብለይን ኢሉ ኣብዚ ደረጃ ዝኽበጽሕ ዝገበሩ ኣብ ምንታይ ስለ ዝኣተወይ ኣብ መቕደስ ስለ ዝኣተወይ እዩ ማለት እዩ እግዚአብሔር ይመስገን ሰብሲ ካብ ገዛ ርሱ ጽቡቕ ነገር ንዓይሲ ሓንቲ ናተይ ሰናይ የብለይን ኢሉ ዘማርኽ ዝምር ከሎ ዳዊት ብጀካ እግዚአብሔር ስንታይ የብለይን ኢሉ ሰናይ የብለይን ኢሉ ትኩሉ ኣባይ ዘሎ ሰናይሲ ናይ እግዚአብሔር እዩ ማለት እዩ እግዚአብሔር ይመስገን ስለዚ እንታይና ንርኢ ዘለና ኣብዚ ኣብ ክልተ ቦታታት እዩ ዝዛረብ ዘሎ ካብቲ መቕደስ ወፃን ናብቲ መቕደስ ወፃን ኣብቲ መንፈስ ጸሎት ዘይብሉ ክህሉ ከሎ ክልተ በበይና ዓይነት ህይወት እዩ ዝመርሕ ብጣዕሚ ዝገርም ብዙሕ ግዜ ከምኡ ዓይነት ርኢና ኣለና ብህይወትና ኣብ ምንቕቓሕ ክትህሉ ከለኻን ስለዚ ትዘዋፅእ ንዓይ ኢሉ ኣብቲ መጨረሻ ንዓይ ግና ናብ ኣምላኽ ምቕራብ 28 ማለት እዩ ቁፅሪ ይሕሸኒ ኢሉ ብጣዕሚ ከነፃፅሮ ጀሚሩ በበይኑ ዓይነት ህይወት እዩ ዝነብር ኢሉ በበይኑ ዓይነት ቅንኣት እዩ በበይኑ ዓይነት ድሌት በበይኑ ዓይነት ጽማእ በበይኑ ዓይነት ጸሎት እዩ ዝጽልይ ኢሉ ስለዚ ንዓይ እታ ዝሓሸት ናባኻ ክቐርብ እዩ ኢሉ እግዚአብሔር ዝተመስገነ ይኹን ስለዚ ጸዓትን ምንቕቓሕን ኩሉ ግዜ ብሓደ መገዲ ጥራይ ዝመጽእ ኩሉ ግዜ ብጸሎት እዩ ዝመጽእ ናይ ዝተፈላለዩ ሃገራት ናይ ዝተፈላለዩ ህዝብታት ናይ ምንቕቓሕ ታሪኽ ከንተንብብ ከለኻ ኩሉ ግዜ እግዚአብሔር ኣቐዲሙ እንታይ ዝገብር መንፈስ ጸሎት እዩ ዝቦም ማለት እዩ ነቶም ንዑ ዝደልዩ ኩሉ ግዜ መንፈስ ጸሎት እዩ ዝኽዕወሎም ማለት እዩ ቴዎሎጂያንስ ምንቕቓሕ ኣምፂኦም ኣይፈልጡን እዮም ወይ ከዓኒ ኣብ ቤት ትምህርቲ ክትተምሃሩ ነዊሕ ዓመት ዝተምሃሩ ስነ መለኮት ዘጽንዑ ነቲ ቴዎሎጂ ሰት ይገብርዎ እዮም ነቲ ትምህርቲ ሰት ይገብርዎ እዮም ምንቕቓሕ ዝመጽእ ግና ብመን እዩ ብናይ ጸሎት ሰባት እዩ እግዚአብሔር ዝተመስገነ ይኹን ስለዚ ኣብ ጸሎት መንፈስ ክሳብ ተዓቱ ኢኻ ትጋደል እምበር ምስኣትኻ እቲ መንፈስ እዩ ዝሰርሖ ዕብራውያን ምዕራፍ 4 እንድሕሪናዮ እዚኣ ቃል እዚኣ ክንብልኩም እየ ናብ ዕረፍቲ ንምእታው ተስፋ ካብ ዝተረፈልናስ ምናልባሽ ሓደ ካብኻትኩም ድሕሪት ተሪፉ ኸይሉ ንፍራህ ኢሉ ሓቀ ዶ ሕጂ ናብዛ ስፍራ ዕረፍቲ ግን ክንኣቱ ኩላትና ክንጋደል ይግባአና እዩ ኢሉ እምበኣርሲ ናብ ዕረፍቱ ንዓናውን ከምቲ ንዓታቶም ብስራት ተነጊሩልና እዩ ግብሩ ካብ ምስራት ዓለም ተወዲኹ ነሱስ ብቁጣዓይ ናብ ዕረፍቲ ኣይከኣቱን እዮም ኢለ ዝመሓልኮ ከም ዝበለ ንዓና ንኣምን ናብ ዕረፍቱ ንኣቱ ኢና ኢሉ እምበኣርሲ ኢሉ ሎ ሽዑ ቁጥር 9-10 ዕብራውያን ምዕራፍ 4 ዘንብብ ዘለኹ እቲ ናብ ዕረፍቱ ዝኣተወ ግና ከምቲ ኣምላኽ ካብ ግብሩ ዝዓረፈ ንሱን ካብ ግብሩ ዓሪፉሎ እሞ ንህዝቢ ኣምላኽ ዕረፍቲ ተዳልያትሎም ኣላ ኢሉ ናብዛ ዕረፍቲ እዚኣ ክንኣቱ እንታይ ንግበር ኢሉ ንጋደል ኢሉ ማለት እዩ እግዚአብሔር ይመስገን ንጋደል እንዳበለስ ንዕርፍ ኢሉ ማለት እዩ ወይ ከዓ ንጋደል እንዳበለስ ናብ ዕረፍቲ ኢሉ እንታይ ማለት እዩ ኢየሱስ እግዚአብሔር 6 መዓልቲ ምስ ሰርሐ እንታይ ገይሩ ብለና ሻብዒት መዓልቲ ዕሪፉ እዚ ምሳሌ እዩ ባዕሉ ናይ ዕብራውያን ጽሕፊ ነጊርና ኣሎ ማለት እዩ ህዝቢ ኣምላኽ ከዓኒ ናብ ኣምላኽ ክሳብ ዝቐርብ ክሰርሕ ኢሉ ድሕሪኡ ግና ከምቲ ንሱ ካብ ግብሩ ዝዓረፈ ንሱ ከዓ እንታይ ገብር ኢሉ ክዕርፍ እዩ ንእስራኤላውያን ናብ ዕረፍቲ ክትኣትዉ ኢኹም ኢልዎም ኢያሱ ድሕሪኡ እንታይ ገይርዎም ኢሉና ይእትይዎም እታ ዕረፍቲ እቲኣ ዕረፍቲ ነይራ እንተትኸውንስ ከም ብሓድሽ መዝሙር 104 እንታይ ይንበሎምን ናብ ዕረፍቲ ክትኣትዉ ተጋደሉ ኣይንብበሎምን እንደገና ኢሉ ስለዚ ካልኣይ ግዜ ምባሉስ ካልእ መንፈሳዊ ዕረፍቲ ተዳልዩ ዘሎ እዚ ዕረፍቲ እዚ እንታይ እዩ ናይ ቃል ኣምላኽ ዕረፍቲ እዩ ሰባት ብቃል ኣምላኽ ምስ ዝዓርፉ ማለት እዩ ዝተገልጸ ቃል ምስ ረኽቡ ማለት እዩ እግዚአብሔር ይመስገን ኣብኡ ከምኡ ኢሉ ሎ ብትሕት ኢሉ ብሓፈሻ ግን ኮንሰፕት ክንወስዶ ግና ሰብ ናብ ኣምላኽ ክሳብ ዝቐርብ እዩ ዝጋደል
نتنا እግዚአብሔር ነገር ኢምብሬስ ክሳብ ትገብር ኢኻ ትጋደል ማለት እዩ እግዚአብሔር ይመስገን አው ምስአትኻ ግና ፍሪ ራይድ እግዚአብሔር ይመስገን ጴጥሮስ ጎይታ ከምዚ ኢሉ ሓቲቱ ወክልተ ሰለስተ ግዜ ሓቲቱ ክሳብ ዝሓርቕ ማለት እዩ ተፍቅረኒ ዲኻ ኢልዎ ማለት እዩ ኣብ መበል ሳልሳይ እንታይ ኢልዎ ቀደምሲ እንታይ ነርካ ኢልዎ ጎበዝ ኢኻ ነርካ ኢልዎ ባዕልኻ ኢኻ ኣስረኻ ኣጥቕካ ትኸይድ ነርካ ኢልዎ ድሓር ግን ኢድካ ከተልዕል ኢኻ ኢልዎ ካልኦት እዮም ክዕጥቑኻ ኢልዎ መንፈስ እግዚአብሔር ማለት እዩ ስለዚ ንሱ ናብ ዝበለካ ኢኻ ትኸይድ ካብኡ ንዮ እንታይ እዩ ድሕር ኣሪጉ ሰብ መቸም ኣቢዙ ኢኻ ትገብሮ ከም ድልትካ ማዓንቲ ትኸይድ ኢኻ ፅባሕ እንዳኹስተ ኢኻ ትኸይድ ገዛ ኢኻ ትውዕል ትብሎ ማለት እዩ همت كوني خايلو منفس እግዚአብሔር نابز مخنياتو حايلخ تودي خ دكم يخايلو عرفت سنبت مالت زي سلازغا قال املاخ ياون مسلطني مو خاب كنت زافو زبلح سيفي اندابل انت حد يخيت غزي خينا طب يابتيان قال نطب خير እግዚአብሔር يمسكن قويتاهم يلو حد غزي ماتيوس 26 نفتنا خيتاتوس نقحن تصليون ما منفس تداليلو سغاغنا دخومي يلو افتنا متاو ويا فتنا زي متاو انت مالتي ندحريلنا فتنا كل غزي يزلو انت فتنا الله حقيقه الاملاح زدغرنا እግዚአብሔር بوكي يفتنيو تسوغا بوكي يفتني زبلنا الله እግዚአብሔርና አብርሃም ዝመከረው አለ እግዚአብሔር ድማን አብርሃም መከረ በዘይ ገድስ ግን ተኸብ ሰይጣን ቢተ አምላኽ ነትእምነትካ ክዕዘቢሉ ኃጢአት በዘይ ኮነ መገዲ زحلفك مقد له مالتي بأتون صبا وسيدسي تاجركم تعذبك خايلو من إسرائيل أبأتون صبا وسيدن تاجرك تعذبك خايلو لازم እግዚአብሔር كعذبك خايل مقد خاملتي هذا صلاح عني نب حتيات بوتا عني بعلها بتمنيت كم سكتك عني نتفتنا تريجر قبره يخلي مالتي نبيتروس إذا فتنا زي مصهم زنبرر إيوه مهنياتو جرد مسيحي تاتو أنت جرد يبلنا ويكا أنتي house made مالتي which is أبت حبرتسب أبت society تستحتت مالتي ما أنا عايز نتاخد فرها اللي أخا مالتي بيتروس قن أورد أنت أخوين يرو سلزين نقحن سلزين تسألين فرات حزوان يرو مالتي تنبد بيدين يرو سواء مسوين يرو مسولتهم أي نبوركون إلو يسوع كريستوس كادون إلو أنت كأجبرون إلو شقة رجمون كايلو أبتفتنا نمنتاي دوزي بلا نمنتاي زي صنعه نحرينا اقدمو غويتان تايلو نمنتاي كساف حجي دقيسكم يلوا عينتم بمنتاي بعزي زرخبم يلنا بدقاس اكسس دقاس مالتي دقاس مبزح مالتي مبعزاز مالتي نحنت ساعات كنقحي تقولوا انتم فتنا يمتصالو يلوا يسوع كريستوس اسلز غبرد ما زصنانعو وي كان زبراتو عمل تواهيبو يبلنا منفس قدوس يوردن سلز نبره مالتي دحار تبيعو شو انت يلوا زياتهم يخدو تدليوا أنا إلوا مالتي تيوم كالوت جن هاديمو مالتي بايزوا يسوع كريستوس أم مدرخ مالا لسكولو ناتو أملاخنت أيتتقمني لنا نعم من حكيرو ودك وخنا صبت تسك مسكاين دايت جبره مزاز تمهرة إبلنا على الجزائر سلز خمسة بلوك كم هيني حليفوا مالتي تأميو ساميو فتناخ متص خلق عني سأليو كم أملاخ حيل تقبليو حليفوا مالتي معرف 4 لوك أسكم بلنا يسوع كريستوس انتي يرو نبرخا وصي نمتاي نبرخا وصي يسوع كريستوس كتصلي وصي مخنيات فتنا يمصو انهم زلوري فتنا يمصو هم زلوري نزن فتنا زين طرايليو 4 معلتا وصلي مالتي زين فتنا زين ثلاث عينت فتنا لن مالتي فتوت سغا فتوت عينت نبرت تعبيتي لي يوحنس تقيس وزل ثلاثين عينت مصينو مالتي سلاي فتنا خمس خلو زي فتنا كان غراي مصني زفتنو مزين يمسيو سو يسوع تاجيرو مالتي تفتينو قبلنا خلو انت مالتي حدا قليل فتنا يكون هيبو انت ان نتزلو ستاند انت يزغبر زنبد بد فتنا يمسيلو مالتي يسوع نزل زراعي قديمو انت يبلنا منفس مريحو يلو نبر خاوص سلاز صلين سلاز نقحنغنا انت كوينو كسغروخ يلو مالتي سلاز فتنا كيت آتوس نقحن تصليون زبالو قويتان انتي مالتي نتفتنا خلق سؤالكم ايكونا انتي دا افت فتنا انت قد قبرو دوك تبلو مالتي ابت فتنا سكن فقد املاح كتب مالالسو ابت فتنا سنعكم دوك تبلو 16 رومي حدا لوني املاح سب شمو رسيعي اللهو اب انتي بلنا نتي بخريستوس اتفتنا تركوسي يبال مثلني
እንታይ ይብለና ነቲ ብክርስቶስ እተፈተነ ኢሉ he was tested and approved ይብሎ ኣብቲ ኪንግ ጄምስ ቨርሽን እንታይ ማለት እዩ ተፈቲኑስ ድሓርታይ ኮይኑ ሓሊፉ ይብለና እቲ ብጎይታ 16 ሮሜሎ ማለት እቲ ብክርስቶስ ተፈተነ 16 ቁጥር 10 ነቲ ብክርስቶስ እተፈተነ ኣፕሌስ ድማ ሰላም በሉ ኢሉ ኣፕሌስ እቲ ብክርስቶስ እተፈተነ ሞ ድሓርታይ ኮይኑ approved ኮይኑ እንታይ ማለት እዩ ነቲ ፈተና ሰጊርዎ ማለት እዩ he was tested and approved ይብለና ኣብዚ ናይ ትግርኛ ተፈቲኑ ጥራያ ዘላ ንዑ እንታይ ግበሮ ኣፕሌስ ይባሃል ማለት እዩ ነዚ ፈተና ዝኽሰግር ዝኽእለካ ናይ እግዚአብሔር ሓይሊ ማለት እዩ ስለዚ ታቆጽል ክልተ ኸይድ ቀዳሚት እንታይ ኢልና ኣለና ጻዓት ይበካ መንፈሳዊ ሓይሊ ይበካ እግዚአብሔር ይመስገን ካልኣይ ንቃል ኣምላኽ ይኸፍቶ ምኽፋት ቃልካ የብርህ ኢሉ ልክዕ ቃል በቃል ክትጥቀም እንታን ምኽፋት ቃልካ እንታይ ይገብር ኢሉ የብርህ ኢሉ ንገርህታት ከኣኒ ኣእምሮ ይህብ መዝሙር 119 ክሳብ 130 ቁጥሪ 130 ማለት እዩ እንታይ ኢሉ ምኽፋት ቃልካ የብርህ ቃል እግዚአብሔር ዝኽፈትን ዝዕጾን እዩ ሓቀይዶ ቀሊል ኣብነት ንሕዝቅኤል እንታይ ኢልዎ እዛ መጽሓፍ እዚኣ ብልዓያ ኢልዎ እታ መጽሓፍ እንታይ ነይራ ዕጹውቲ መጽሓፍ እያ ነይራ ኣብ ራእይ ዮሃንስ ግና እንድሕሪናዮ ዮሃንስ እንታይ ኢልዎ እታ ግንጽልቲ መጽሓፍ ይብዎ ይብለና ኢየሱስ ክርስቶስ ስለ ዝገንጸላ ማለት እዩ ዳንኤል ኢልዎ ዝኹሉ ትንቢት ንራ ምሰበልኩ እዚ ትንቢት እዚ እንታይ ግበሮ ኢልዎ ሕቶሞ ኢልዎ ኢሳይያስ 26 እንታይ ይብለና ነቲ ሓደ ቃል ኣምላኽ ኣንብበልና እንተበልዎስ ምንባብ ኣይኮነለይን ኢሉ ተሓደ ምንባብ ኣይፈልጥን ኢሉ ተሓደ ከኣነ ትርጉሙ ኣይርድኣንን ኢሉ ስለዚ ቃል እግዚአብሔር ዝኽፈት ነገር ኣለዎ ማለት እዩ እግዚአብሔር ንኹሉ ሰብ ኣይከፍተሉን እቲ ብኸንቱ ድለይኒ ዘይበለ ኣምላኽ ያዕቆብ ይብለና ኩሉ ግዜ ግና ነቶም ዝደልይዎ እንታይ ይገብረሎም እዩ ይርከበሎም እዩ ብኸንቱ ድለይኒ ስለ ዘይበለ ማለት እዩ እግዚአብሔር ይመስገን ብርግጽ ዓስብሎ ትጽቢትካ ከዓ ከንቱ ይኮነን ይብልና እግዚአብሔር ቃል ስለዚ ንኣምላኽ ክደሊ ከሎ ቃል እግዚአብሔር ቀጻሊ ክምርምር ከሎ ሰብ ድሕር ዳብ ጸሎት መንፈስ ኣሎ ኮይኑ ቃል ኣምላኽ ንኽፈተሉ ዓብ ዕድል ኣሎ ማለት እዩ እግዚአብሔር ይመስገን ቃል ኣምላኽ ኩሉ ግዜ ኣብ ተንብበሉ ዘይክኽፈት ይኽእል ኣብ ካልእ ዝተፈላለዩ እዋን ግና ክኽፈተልካ ይኽእል እዚ ግና እንታይ ዝኾነካ ኩሉ ግዜ ሓይሊ ዝኾነካ ማለት እዩ እግዚአብሔር ይመስገን ኢየሱስ ከምኡ ኢሉ ኣሎ መንፈስ እንታይ ኢሉ ህያዊ ዝገብር ኢሉ ስለዚ ዘን ቃላት እዚአን ኣነ ዝነግረኩም እንታይ ኢሉን መንፈስ የን ኢሉ ቃል እግዚአብሔር መንፈስ እዩ ወይ ከዓ መንፈሳዊ እዩ መንፈሳዊ ሓሳብ እዩ ዘለዎ መንፈስ እዩ ማለት እንታይ ማለት እዩ ኪኖት ተንብቦ ዘለኻስ ሓይሊ ኣብ ማእከልካ ክገብር ይኽእል ሓይሊ ኣብ ውሽጥኻ ክገብር ይኽእል ማለት እዩ ነቲ ዝርኢኻዮ ዝፅናሕካ ቃል ኣምላኽ ርኢኻዮ ብዘይትፈልጥ መገዲ ክትሪኦ ይገብረካ እዩ ማለት እዩ እግዚአብሔር ይመስገን ቃል እግዚአብሔር እንታይ ኣለዎ ብስልጣን እዩ ይብለና ቃል እግዚአብሔር ብምንታይ እዩ ብሓይሊ እዩ ቃል እግዚአብሔር ብግርማ እዩ ይብሉ 29 መዝሙር ዳዊት ማለት እዩ ድምፂ እግዚአብሔር ብምንታይ እዩ ብሓይሊ ድምፂ እግዚአብሔር ብግርማ ድምፂ እግዚአብሔር ብስልጣን ይብሉ ሰለስተ ይጥቀም ዘሎ ግን ኣብኻ ስልጣንን ሓይልን ዘይብሉ ኣብ ኩነታትካን ኣብ ነገራትካን ስልጣንን ሓይልን ዘይብሉ ዝኸውን ንምንታይ መስለኩም ኣይትኸፍተና ብጣዕሚ ክኽፈት የድልዮ ማለት እዩ እግዚአብሔር ይመስገን ስለዚ ቃል ኣምላኽ ክኽፈት ከሎ ግን ሓይሊ ይገብር እዩ ምኽፋት ቃልካ እዩ ዘብርህ ኢሉ ማለት እንታይ ማለት እዩ ኣብቲ ተዓጽ ከሎ ስቕ ኢሉ ንባብ እዩ ዝኸውን ማለት እዩ ክኽፈት ከሎ ግና ምግላፅን ምብራህን እዩ ዝህብ ሓይሊ ይህብ መለኮታዊ ሓይሊ ኣለዎ ማለት እዩ እግዚአብሔር ይመስገን ልክዕ እዚ ክንብሎ ፀናሕና ኢየሱስ ክርስቶስ ካብቲ ዝተጠቕመሉ ኣፅዋር ጳውሎስ ክዛረብ ከሎ በዝን ክብል ከሎ ብየማነ ፀጋም ብጾም ብምንቃሕ ክብል ከሎ በቃል እግዚአብሔር ኢሉ ኣሎ ሓደ ካብቲ ጾር እንታይ ሓደ ካብቲ ኣፅዋር እንታይ ቃል እግዚአብሔር እዩ ምዕራፍ 6 ኤፌሶን ቁጥሪ 17 ክዛረብ ከሎ ናይ መንፈስ ቃል ማለት ከዓ ሰይፊ ሓዙ ኢሉ ከበይ ዝመጽእ እዚ እንድሕሪልና ግን ኣብቲ ቁጥሪ 18 እንታይ ኢሉ ኣብ ልዕሊ ዝኹሉ ግን ኢሉ ነቲ ኣፅዋር ምስ ጠቐሰ ኣብ ልዕሊ ዝኹሉ ግን እንታይ ግበሩ ኢሉ ስለ ኩሎም ቅዱሳን ብምንታይ ብኩሉ ዓይነት ጸሎት እንታይ እንዳገበርኩም ኢሉ እናነቕሓኩም ወይ ከዓ እንዳጸለኹም ይብለና 6:18 ኤፌሶን ማለት እዩ ስለዚ እቲ ቃል ኣምላኽ ክግለጽ ጸሎት እዩ ዘድልዮ ማለት እዩ ናብ ኣምላኽ ምቕራብ እዩ ዘድልዮ ማለት እዩ ጸሎት ፎርማል ክንገብሮ ግድን ኣየድልየናን ማለት እዩ ምክንያቱ እቲ ናቱ ሓሳብ እንታይ ኢልና ነርና መጀመርታ ክንርኢ ከለና ሕብረት እዩ
ምስ መንፈስ ቅዱስ ኣብ ኩሉ ቦታ ክሕብረት ክህልወካ ይኽእል ጥራይ ዘይኮነስ ናይ ግድን ክህልወካ ኣለዎ ማለት እዩ ከይባትኹም ጸልዩ ኢሉ ቃል እግዚአብሔር ኩሉ ነገርኩም ገዲፍኩም ማለት ይኮነን እንታይ ዳ ኩሉ ግዜ ተሓሳብኩም ሲ 24/7 ሲ ምስኡ ይኹን ማለት እዩ ኣብ ዝኾነ ቦታ ሃልይኹም ዝኾነ ይኹን ትገብሩ ሃልይኹም ሲ ቀጻሊ ተሓሳባትኩም እንታይ ይኹን ኣው ይኹን ምክንያቱ እቲ መንፈስ ጸሎት ሉዝ ክትገብሮ ብጣዕሚ ይቀሊል እዩ ከተምጽኦ ግና it takes forever እግዚአብሔር ግና ኩሉ ግዜ ካብ ዝኾነ ይኹን ደረጃ ናይ ውድቀት እንታይ ኣለዎ መምለሲ ተርኒንግ ፖይንት ኣለዎ ማለት እዩ ኣብ ዝኾነ ቦታ ኤግዚት ኣለዎ ኣብ ዝኾነ ቦታ ወይ ከዓኒ ኢንትሪ ኣለዎ ማለት እዩ እግዚአብሔር ይመስገን ኢየሱስ ክርስቶስ ኣብ በረኻ ምስ ተፈተነ ሰለስቲኡ ብምንታይ ሲዕርዎ በቃል ኣምላኽ ይሲዕርዎ ማለት እዩ ሰለስቲኡ በቃል ኣምላኽ ክስዕሮ ከሎ ስለ ዝጸለየ ማለት እዩ ሪኢኹም ኣለኹም እቲ ጸሎትን እቲ ቃል ኣምላኽ ምግላጽን ኣብ ዝኾነ ተሓዞ ንኽእል ኢና ማለት እዩ ናይ እግዚአብሔር መንፈስ እንታይ ኢልዎ ክወፅእ ነጊርዎ ብመንፈስ ተመሪሑ እዩ ዝብለና ምዕራፍ 4 ሉቃስ ናብ በረኻ እንታይ ከደይሉ ወፅእ ብመንፈስ ተመሪሑ ናብ ምንታይ ወፅኡ ናብ በረኻ ወፅኡ ምክንያቱ መንፈስ እግዚአብሔር ናይ መጻእ ዝፈልጥ ኣምላኽ ስለ ዝኾነ እንታይ ገይርዎ ማለት እዩ መሪሕነት ይብዎ ማለት እዩ ካብ ዝተመክሮ ተበጊሱ ኢየሱስ እንታይ ኢልዎም ናብ ፈተና ከይትኣቱ ንቑሕን ጸልዩን ኢልዎም ኣብ በረኻ ምስ ወፀ ሽዑ በቃል ኣምላኽ ገይሩ እንታይ ክገብሮ ጀሚሩ ክገልጸሉ ጀሚሩ እሱ ክጽሊ ከሎ ክጾም ከሎ ናብ እግዚአብሔር ክቐርብ ከሎ ቃል ኣምላኽ እዩ ዝግለጸሉ ነይሩ ምክንያቱ ቃል ኣምላኽ ክትከፈት እንድሕር ዳ ኮንካ እንታይ ገበርልካ መንፈስ እግዚአብሔር የድልየካ ማለት እዩ ኢየሱስ ኡፍ በለሎም ብለና ሓቀሉ ነተን ቃላት ከስተውዕልዎም ከዓኒ ኣእምሮኦም ክፈተሎም ኢሉ መንፈስ እግዚአብሔር ስለ ዝኸፍት ማለት እዩ ኣምላኽ ይመስገን ባይብል ስታዲ ክትገብሩ ከለኹም ሓደ ሰዓት ኣቐዲምኩም ተጸልኹም ጽቡቕ እዩ ከይጸለኻ እንድሕር ኮንካ ግና ሓደ ግዜ ብጥቕስ ተፋጊእካ ኢኻ ትወፅእ ቬሪ ሳድ ምክንያቱ ጥቕስ ኮሚርካዮምሲ ፍታሕ የምፅልካን እዮም ቃል ኣምላኽ ኣብ ኩሉ ግዜ ኩሉ ቦታ ክሰርሕ ይኽእል እዩ ወይ ከዓ መንፈስ እግዚአብሔር ክጥቀመሉ ይኽእል እዩ እንታይ ይዛረብ ዘለኹ ግና ብዛዕባ ኢፌክቲቭነስ ወይ ከዓ ብዛዕባ ውፅኢት ይዛረብ ዘለኹ ውፅኢታውነት ውፅኢታዊ ክኸውን ዝኽእል ግና ድሕር ዳ ጸሊኻ ጀሚርካዮ እግዚአብሔር ይመስገን እቲ ጸሎት ከዓኒ ድጋመት ኣይንግበሮ እንታይ ደኣኒ ናብቲ መንፈስ እግዚአብሔር ክሳብ ንኣቱ ኢና ንጽሊ ሓቀዶ ብዙሕ ግዜ ጎይታ ከምዚ ኢሉ ጸሎት መሃረና ምስ በልዎስ እንታይ ኢልዎም በዚ መገዲ እዚ በዚ ኣገባብ ዝጸልዩ ኢልዎም ፕሬይ ኣፍተር ዚስ ማነር ኢልዎም ኣቦና ኣብ ሰማያት ትነብሩ ኢልዎም ታው ዘሎ ማነር ኦፍ ፕሬየር ኢና ንብሎ ወይ ከዓኒ ናይ ጸሎት ኣርእስቲ ናይ ጸላልያ ኣገባብ እዩ ወይ ከዓኒ ናይ ጸላልያ ስኬለተን እዩ ጸሎት ኣይኮነን ንሱ እንድሕር ዳ ደጊምካዮ እሱ ይኮነን ጎይታ እንታይ ኢልዎም በዚ ማነር እዚ ጌርኩም ጸልዩ ኢልዎም በዚ ርእስቲ እዚ ጌርኩም ጸልዩ ኢልዎም ነፍሲ ወከፍ ጸሎት ሲ ኣው ኣብ ነፍሲ ወከፍቲ ኣርእስቲ ዝሃብኩም ኣብቲ ኸምኡ ዓይነት መንፈስ እተው እዩ ዝብሎም ዘሎ እሱ ባዕሉ በይኑ እኹል ጸሎት ኣይኮነን ስለዚ ጸሎት ሲ ኣይንድገሞ ምድጋም ዝበሃል ተረዲኡኩም ኣሎ ድጋመት ኣይንግበሮ ማለት እዩ እንታይ ደኣኒ ኣብ መንፈስ እግዚአብሔር ክሳብ እንታይ ትኸውን ክሳብ ተኣቱ ኢኻ ትጸሊ ማለት እዩ ካብኡ ሽዑ ፍሪ ራይድ ክህልወካ እዩ ናብቲ ቃል ኣምላኽ እግዚአብሔር ይመስገን ኢየሱስ ክጾምን ክጽልን ከሎ ኣብቲ ቦታቲት እቲ ቃል ኣምላኽ ክግለጸሉ ምስ ጀመረ ነቲ ዝመፁ ፈተና ብቐሊሉ ሰጊርዎ ማለት እዩ ወይ ብቐሊሉ እኳ ተዘይኮነ ኣትሊስት ሰጊርዎ ማለት እዩ ፈተና ምስጋር ቀሊል ኣይኮነን እግዚአብሔር ይመስገን ነስተውዕሎ ኣይነስተውዕሎ ኣብ ነፍሲ ወከፍ ህይወትና ኩሉ ግዜ ፈተና ኣለና ማለት እዩ ሰባት ሓጢኣት ዝገብሩ ብፍላይ ክርስቲያናት ካብቲ ስለ ዝፈትዎ ይኮኑ እንታይ ደኣኒ ካብኡ ዘውፅኦም ሓይሊ ስለ ዝሰኣኑ እዮም ሓቀዶ ካብኡ ዘውፅኦ ሓይሊ ይስእን ሰብ ካብኡ ዘውፅኣና ሓይሊ ምስኣና ኢና ከምኡ ዝኸውን ናይ መንፈስ ጸሎት እንድሕር ኣሎ ኩሉ ግዜ ግና ከውፃእካ ዝኽእል ሓይሊ ኣለዎ ማለት እዩ ምክንያቱ ንድሌታትካ እዩ ዝቕይሮ ሲኤስ ሉዊስ ዝበሃል ናይ ኣምላኽ ሰብ እንታይ ኢሉ እንጽልሲ ኢሉ ሓሳብ ኣምላኽ ክልውጥ ዘይኮነስ ሓሳባትና በቲ ሓሳብ ኣምላኽ ክልወጥ እዩ ኢሉ እግዚአብሔር ይመስገን ሳልሰይቲ ስቡር ልቢ ወይ ከዓኒ ቁጥቁጥ መንፈስ ክህልወካ ይገብረካ ማለት እዩ እግዚአብሔር ይመስገን ንዕቡይ ልቢ ይሰብር ኢሉ ኣሎ
أنا دو تعبيتني لكم أي تحسب يوم مخنيات أملاخ نعبياتي معتهم يخبلنا خلق على الزابير عبوي مالت انتي مالتيو بقال أملاخ ندحريلنا عبوي مالت قرنطس كتصحف كله بأولوس كم زيلو مسفلتات أملاخ الصلاة العلز بالحساب يلو قال أملاخ زي مؤمن البعلو قال أملاخ تعبيتي زبلا كل التز حسابون تايلو زتراتر تايلو نام أملاخ زخون نجار يبولون يزبلنا أملاخ نعبياتي معتهم نتحتات جنات سجاه هو ميمو كلاتكم نحد حدكم من تخد جزء تحتنا تعطوا يلو زعبير نمن يبلو ميلو نعبيات نتاي قبرو ميلو يمعتهم يلو أنا خمزلني أنا خمتلني إلهم زعبة الجهرو أيقونن التعبيد نبلو لك عبزن إحنا نحسبه مدراوي كونتكست تراينر أيوة مالتي قال أملاخ نتناي تعبيد أبغى الأملاخ جيريو كأني وصله ويكا ستاندرد جيرو مالتي دحر دا قال أملاخ زي أمن كوينو قال أملاخ دحر زي قبل كوينو عبوي يزبلو قال زابير نعبيات نتاي قبرو ميلو يمعتهم نتوم تحتات قنا نتاي قبرو ميلو تسقاهي بوم تحتات ناتشورال تحتات أيكون نزارب دلو انتاي داني بقال أملاخ استحاتو نأملاخ زدليو مالتي تحتنا نأملاخ مدلايو دعمي زقر يوحنس مت مغسي ننقص تصرف ويكان نقصص مالتي نتوم تنسح مس بولمسي زمص خن السحس انت ايلوم اتم ولدات مان يلوم ولد تمندلاي تمنك ايلوم بزني حج زلو نحرينيا انتاي زبال ريسبكت سب زي بلو اينا نبلو مالتي هاي سبات ستاي زي حلو مخنياتو حجكو ازيو أزي خم فرح ويكا أزي خم كبار سلعلة تقال أملاخون أمنا نحدنا خم زين قاسس تصلوا خوينا مالتي ساعتها قال قلتي ما نقصص يخبطني تاي خاص خان عيابي وتستايت ودني بلك مالتي أنت يا خبل دلي نقصات كي تعرف يقصي صوم مالتي يوحنس متمط قويت أخزار كله بزعبو جنان تايلو كابن استخابس تولدو سي تستحت مني لو زقرميو هم عينة الممزنيو سلازم تحتنا مالت ده مالتي بزعباتنا أملاخ زلوا مقرب ويكاب زعبات أملاخ زلا كحبرتي تقلص مالتي نسو جنا أبزيح تسقايه بس لازم دم أملاخ نعبيات يتصاررهم يعقب معرف أربعة نتحتات جنا تسقايه بوم يبل بعرسي أملاخ تجزؤه ديابلوس جنا تتصاررهم ونستخابخاتكم كهدميو نعمله قربون السون قربكم أتم حتى أنا أدعوكم أصري أتم سب كل تلبون لبهم أنصو تشجرون جهايون بخيون إلو بنبعث يوم زرقوا إلو حكيرو بمنتاي كاي عصر إلو بقلتايم زعصر إلو منم زي اللي بيت أملاخ علل تخجبر كبيريو سلازم خل إزجزي زخم بخيلو زجباء زي مالتي نعم أملاخ قربوا لزجباء ناي صلاة منفس على النار حدا جزي استقبلنا حدا جزي زناق حنا حدا جزي مس أملاخ تصبق حبرت أتليست بتنفلطو عم حدا درجة زبس حنا منفس كوخن حلوهن كلا لنا لوز كنت قبر قليل ندي ممكن تملصل لك قال طيفك توصمو تملس شو عاد تجزي صادق يودق مالت زي مالت يترجمه الحمد لله كحاتيات مقبار مالت أي سمعني سلازم تايلو نأملاخ يا ولد أتم حتى أنا أدعوكم أصري أتم سب كل التلبيلو لازم تعبيت كل التلب مهلاوي أبى أملاخ بملؤ لبخا زي مخوان يو زملكت لازم قالك زي أبصلت كتسأل مهلاون تاي جبركاي ميك زخنا لبي ويكاني قط لبي صبر منفس كل وكا يجبركاي مالتي እግዚአብሔር መንፈስ ቅዱስ ካን ሁሉ ግዜ ካኒ ኣብቲ ልብቲ ዝመጽ ንዓይሲ ከመይ ዝበለት መቅደስ ክሰርሑ ለይ ኢልዎም ኣብ ኢሳያስ ሓቀይዶ ከመይ ዝበለት መቅደስ ክሰርሑ ለይ ምክንያቱ ኣነ እንታይ ሰማይ ዙፋነይ ምድሪ ከዓ መርገጽ እግረ ኢሉ ቤት መቅደስ ማለት እንታይ ማለት እዩ እቲ ቅዱስ ኣው ዝቕመጠሉ እዩ እግዚአብሔር ኣብ ብሉይ ኪዳን ልክዕ ከምቲ ብሰማይ ዝረኣኸይኹም ጌርካ ስራሕ ኢልዎ ንሙሴ ምክንያቱ ምሳሌ ይኾኖ ማለት እዩ ኣብ ሓድሽ ኪዳን ግና መቅደስ ስኻትኩም ኢኹም ናይ እግዚአብሔር መንፈስ ከኣማኻትኩም ክሓድር ኢሉ ብዛዕባ እዚ ክዛረብ ከሎ ኢሳያስ እንታይ ኢልዎም كما يزمثل مقدس يوم الصرح لينا عيسى سماي زفاني مدرخ أمريكا صغري أنا جنا بيز سفريلو أبت الصبور لبي قد منفس أو زلوا بقالك زعبير كان زرعت أو ينتهي زجبريلو أو إيه زمثل لك زعبير يمسجن
حمشيتي رابعيتي قريتها سوري رابعيتي من ريحيت مالتي ويكعني እግዚአብሔር ጸሎት እንታይ ይገብረካ ከመርሒት ክትረክብ ይኽእለካ ቀዳመይት እንታይ ኢልና ጻዓት ካልኣይ እንታይ ኢልና ቃል ኣምላኽ ይኸፍተልካ ሳልሳይ ስቡር ልብ ወይ ቁጥቁጥ መንፈስ ቀጻል ክህልወካ ይገብረካ ራብዓይ ካኒ መርሒት ክትረክብ ይሕግዘካ ማለት እግዚአብሔር ይመስገን ሽዑ ክትጽውዕ እግዚአብሔር ከ ክመልሰልካ ከተእውን ንሱ ድማ ንይኹ ክብል እዩ እግዚአብሔር ኩሉ ግዜ ክመርሓካ ኢሉ ኢሳይያስ 58 ጸሎት ገብሩ ከለዉ ክጾሙ ከለዉ እግዚአብሔር አይ ከም ትዝደለይዎስ አይተረኽበሎምን ያ ቀዳመይቲ ጌጋ ያደላት ያ ታይፕ ኤረር ስለዚ እንታይ ማለት እዩ አይበልዎን ማለት እዩ ድሓር እግዚአብሔር እንታይ ኢልዎም ኩሉ ግዜ ጾምና ነፍስና ካሕሲና ይሰማዓካና ንይኹም ትብሉ ኢልዎም ግን ተኣነ ዝደልዮ ጾም ከምዚ ኢልዎም ኣው ጠቂስዎ ኣሎ ተንብቦ ትኽእሉ ኢኹም ድሕሪኡ ግን እንታይ ኢልዎም ሽዑ ከምኡ ዓይነት ፅሊ ከለኻ ከምዚ ዓይነት ብፆምን ጸሎት ናብ ኣምላኽ ክትቀርብ ከለኻ ኣርእስቲ እንታይ ኢልካ ይትሕተት ማለት እዩ እንታይ ስለ ዘለና ኢና ንጾም እንታይ ስለ ዘሎ ኢና ንፅሊ እንታይ ቀጻለ ጾምን ጸሎትን ብንእሽተኻ ጸሎት ስመንጥለኒ ማለት እዩ ይብላ ዘና ኣንስቲ ጸሎት ቀጻለ ትፅሊ እንታይ ስለ ዝኾንካ ኢኻ ንሱ ክመልሰልካ ማለት እዩ እግዚአብሔር ይመስገን ሽዑ እግዚአብሔር እንታይ ኢሉ እግዚአብሔር ኩሉ ግዜ ክመርሓካ ኣብ ምድሪ ኣጻምእካ ነፍስኻ ከጽግባ እዩ ንዕጽምትኻ ድማ ክበርትዖ እዩ ንስኻ ድማ ኢሉ ከም ሰተይ ኣተኽልትን ከም ማይ ዘይነጽፍን ማይ ዓይኒ ማይ ክትከውን ኢኻ ኢሉ ቀጻሊ ካባኻ ዝርከብ ነገር ክህሉ እዩ ማለት እዩ እግዚአብሔር ይመስገን እንታይ ምስ ትገብር ኢሉ ምስ ትጽውዕ ቀጻሊ እንታይ ክትገብር ኢኻ ዓይኒ ማይ ዝፈስስ ቀጻሊ ክትከውን ኢኻ ኢሉ ግን ቅድሚ እንታይ ኢሉ ንሱ እንታይ ክገብረካ ኢሉ ክመርሓካ እዩ ፎር ሳም ሪዝን ኣብ መጽሓፍ ቅዱስ ብዛዕባ መሪሕነት ክዛረብ ከሎ ጾም ጸሎት ይዛረብ 13 ግብረ ሐዋርያት ቆም ይብለና እዚኣቶም ከዓ ንእግዚአብሔር ከገልግሉን ክጾሙን ከሎ መንፈስ ቅዱስ በርናባስን ሳውልን ነቲ ዝጸዋዕኮም ዕዮ ፍለይለይ በሎም ኢሉ ስለዚ ብጾምን ብጸሎትና ብእግዚአብሔር ምስ ትቐርብ ኣብ ህይወትካ መሪሕነት ትደልየሉ ዘበለ ነገር ሕውሱስ ዝበለ ነገር ድንግርግር ዝበለ ዳይሬክሽን ሳንካል ነገር ብጾምን ጸሎትን ክትቀርብ ከለኻ መሪሕነት ትረክብ ኢኻ ማለት እዩ ዝኸፍት ክፈተልካ ቀዳዳ ኣሎ ማለት እዩ እግዚአብሔር ይመስገን ንነፍስ ወከፍ ፈተና ኢሉ ሎ ኣምላኽ እንታይ ኣለዎ ኢሉ መውፅእ ኣለዎ ኢሉ always there is exit ሰብ ከማን ገዛ ክሰርሕ ከሎስ ፋየር ኤግዚት ይገብር ሓቀ ኤግዚት ኣለዎ ዝኾነ ፈተና መውፅእ ኣለዎ ኢሉ ካብ ዓቕምኻ ንላዕልኻ ይመፅን ኢሉ ካብቲ ዓቕምኻ ንእሽተይ እዩ ውስኽ ዘብለላ ምክንያቱ ምእንታን ክትዓቢ ናብኡ ገጽካ ማለት እዩ ያዕቆብ ከምኡ ኢሉ ሎ በበይኑ ዓይነት ዝኾነ ፈተና እንትመፀኩም ንኹሉስ ከም ሓጎስ ቁፀርዎ ኢሉ ምክንያቱ ምፍታን እምነትኩም ትዕግስቲ መንፈሳዊ ካራክተር ማለት እዩ ትዕግስቲ ከጥረልኩም እዩ ትዕግስቲ ከዓኒ ሓጎስ ኢሉ እሱ ከዓ ውሽጣውኩም ከዓ ሓጎስ ክመልኦ ኢሉ ካራክተር ምስ ተመላእኩም በቲ ናይ ኣምላኽ ነገር እግዚአብሔር በዚ መስርሕ እዚ እዩ ንሰባት እናሓለፈ እንታይ ዝገብሮም ዘዕብዮምን ዝመርሖምን ማለት እዩ እግዚአብሔር ይመስገን ስለዚ ጸሎት ብዙሕ ጥቕሚ ዘለዎ ኣርባዕተ ነገር ግና ጠቂስና ኣለና እዚ ኣርባዕተ ነገር እዚ ከዓ ሚኒመም የድልየና ይንዓና ማለት እዩ ስለዚ መንፈስ እግዚአብሔር ሎሚ ጸሎትና ክንምለስ ናብ ጸሎትና ክንምለስ ናብ ቦታ ምሕለዊና ክንምለስ ይደልየና ነዚ ተጠንቂቐ ክሰምዕ ምስ ደለኹ ኢሉ ሎ ቁፅሪ 2 ምዕራፍ 2 ቁፅሪ 3 ቁፅሪ 2 ኣንባቆም ተጠንቂቐ ምእንታን ክሰምዕ ኢሉ ኣበየ ዝኸውን ኢሉ ኣብቲ ምሕለዊ ይኮይነ ኢሉ እግዚአብሔር ስንታይ እዩ ዘይገብር ኢሉ ኮፍ ኢሉ ኣብ እንዳሻ ይኮነን ዝዕልል ማለት እዩ ወይ ከዓ ሰይዲ ኣማሙቕ ይኮነን ዲስካሽን ዝገብር እንታይ ደኣኒ ኣብቲ ስፍራ ምሕለዊ ኮይኑ እዩ ነቲ ናይ ኣምላኽ ሓሳብ ዝደልዩ ማለት እዩ እግዚአብሔር ይመስገን መንፈስ እግዚአብሔር ኣብቲ መንፈሱ ኣብኡ ኣቲኻ ኢኻ ክሰምዖ ትኽእል ማለት እዩ እግዚአብሔር ዝተመስገነ ይኹን እንጽሊ ኢና